ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጥንቅቕ ተኸይኹም ተኸኣላይ። ብስራት ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጥንቅቕ ተኸይኹም ተኸኣላይ። ሰላም ክቡራትን ክቡራንን ተኸታተልቲ መደብና። ዝተፈላለየ ንዝርግሐ ማሕበራዊ ኣገልግሎትን ካልእ ልምዓታዊ መደባትን ብሰነድን ብኻርታን ዝእክብን ዝምስርሕን ማእከል ሓበሬታን ካርታን ኤርትራ፣ ንጥፈታቱ፣ ዕላማታቱን ከመይ ምዃኑን እንታይ የሳልጥ ከም ዘሎን ብዝምልከት፣ ምስ ኣካያዲ ስራሕ ናይቲ ትካል ሌተና ኮሎኔል ጆሜትራ ጌታቸው መርሃጽዮን ዘካየድናዮ ዕላል ክልተ ክፋላቱ ኣብ ዝሓለፈ መደባትና ምቕራብና ዝዝከር እዩ። ሎሚ ድማ ሳልሳይን ናይ መወዳእታን ክፋሉ ሒዝናልኩም ቀሪብና ኣለና። ኣዳላውን ኣቕራብን ናይዚ መደብ ኤፍረም ግደ፣ ምክትታልኩም እዕድም። ብስራት ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጥንቅቕ ተኸይኹም ተኸኣላይ። ብስራት ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጥንቅቕ ተኸይኹም ተኸኣላይ። ኣብ ዝሓለፈ ክልተ ክፋላት ናይዚ መደብ፣ ኣቃውማን ዕላማታትን ናይ ማእከል ካርታን ሓበሬታን ኤርትራን ዘካየዶ ዘሎ ስራሓትን ብዝምልከት ንገለ ክፋሉ ኣቕሪብናልኩም ነይርና ኢና። እዚ ማእከል ብመሰረት ካብ ዝሰነዶን ዝምስርሖን ሓበሬታ ምስ ጂኦግራፍያዊ ካርትኡ ተበጊሱ፣ ኣብዛ ሃገር ኣብ ጉዳያት ዝርግሐን ቀረባትን ኣገልግሎት ትምህርቲ፣ ጥዕና፣ መስመራት መጓዓዝያን መራኸቢታትን፣ ጸዓትን ምስኡ ዝተሓሓዝ ካልእ ኣገደስቲ ስራሓትን ብዝምልከት ክሳብ ሕጂ እንታይ ከም እተዓመን ንመጻኢ ድማ እንታይ ተወጢኑ ከም ዘሎን ጆሜትራ ጌታቸው መርሃጽዮን ብኸፊል ምስሊ ልምዓት ሃገር ኣትሒዝና ነይሩ እዩ። ኣብ ጉዳይ ንጥፈታት ሕርሻን ዘመናዊ ምግባሩን ምስኡ ተተሓሒዙ ድማ ምህናጽ ስትራቴጂያውያን ዲጋታት ኣብዚ ጽላት እዚ ዝህልዎ ተራን ከመይ ከም ዝመስልን ገሊጽልና ኣሎ። ብቓላቱ፣ ኣብዚ ኤርትራ እታ ቀዳመይቲ ሓይልና ንገብራ ዘለና ማይን ሓመድን ምዕቃብ ብዝለዓለ ደረጃ እያ። ምኽንያቱ ማይን ሓመድን ከይዓቀብና ለውጢ ከነምጽእ ኣይንኽእልን ኢና። ስለዚ ማይ ንዕቀበሉ ድማ ከኣ ንኹሉ ነገር ማለት እዩ። ንዝስተ ማይ በሎ፣ ንልምዓታዊ መደባትና በሎ። ከምቲ ዝበልኩኻ 945 ዝኸውን ዓበይቲ ንኣሽቱን ዲጋታት ተሰሪሑ ኣሎ ኣብዛ ሃገር። ኣብዚ እዋን እዚ ግን እንታይ ኢና ንገብር ዘለና እንተኾይኑ፣ እቶም ዓበይቲ ጥራይ ዝብለካ 345 እዮም። ካብኣቶም ናብኣቶም ድማ እቶም ብዕቤት ብስትራቴጂኦም ንገልጾም ድማ እዞም ሕጂ ዝገልጸልካ ዓበይቲ ስትራቴጂያውን ብድሕሪ ሕጂ ዘለዉና ዓበይቲ ዲጋታት እውን ክገልጸልካ ክፍትን እየ። ሓደ ካብኣቶም ሕጂ ከርከበት እዩ ማለት እዩ። ብዕብየቱ ዝዓበየ ዲጋ ከርከበት እዩ ማለት እዩ። ዲጋ ከርከበት 330 ሚልዮን ኪዩቢክ ሜተር ማይ ዝሕዝ ማለት እዩ። 330 ኪዩቢክ ሜተር ማይ ዝሕዝ ክንብል ከለና ከዓ እንታይ ስለ ዝኾነ እዩ? ሩባ ባርካ በቲ ጎንና እዩ ዝሓልፍ። ባርካ ንዕኡ ኢና ንጥቀመሉ ዘለና ማለት እዩ። ስለዚ 330 ሚልዮን ዝሕዘልና ካብ ኮነ እንታይ ንጥቀመሉ ኣለና? ኣብቲ ከባቢኡ 26,000 ዝኣክል ድማ መሬት ኣለና ማለት እዩ። 26,431 ሄክታር ዝኸውን መሬት ኣለና። ዛጊት ኣዳሊናዮ ዘለና 10,000 ሄክታር መሬት ማለት እዩ። ስለዚ 10,000 ሄክታር እንድሕር ኣዳሊና ኣሊና ኮይና፣ ኣብዚ ቦታ እዚ እንታይ ክለምዕ ይኽእል እንድሕር ኢልካ፣ ኩሉ ዓይነት ክለምዕ ዝኽእል እዩ ማለት እዩ። ጡጥ በሎ፣ ስርናይ በሎ፣ ፉል በሎ፣ ዕፉን በሎ፣ እዚ ጀራሶለ እንታይ ኢና ንብሎ፣ ናይ ዘይቲ፣ ናይ ሱፍ በሎ፣ ስምስም በሎ፣ ኩሉ ዓይነት ክበቁል ዝኽእል ማለት እዩ። ተፈቲኑ እዩ። ተፈቲኑ እዩ። ስለዚ 10,000 ሄክታር ድሮ ንምልማዕ ድልው ኣሎ ማለት እዩ። ንምልማዕ ድልው ክትብል ከለኻ ሞደርን ኢሪጌሽን ወይ ከዓ ምዕቡል ኢሪጌሽን ክትገብር እንድሕር ኮንካ ብዙሕ ነገራት ሓተካ፣ ፖምፓታት ሓተካ፣ ድሕሪ ፖምፓታት ስፕሪንክለራት ሓተካ፣ እንታይ ኢኻ በቲ ኢሪጌሽን ክትገብሮ ትደሊ ድልየካ። ስለዚ እዚኣቶም ኣብ መስርሕ እናሳተፍናዮም ንኸይድ ኣለና ማለት እዩ። እቲ ሕቶ ግን እንታይ ጽባሕ ዝፈጥር ኢኻ ትብል። እዚኦም ሲ ብገንዘብ ዝመፁ እዮም። ስፕሪንክለር በሎ፣ ስፒቮት በሎ፣ ድሪፕ ኢሪጌሽን በሎ ወዘተ። እቲ ካልእ ግን ሰብ እዩ ማለት እዩ። ሰብ እዚ ኩሉ ንምህሮ ዘለና ኣብዚ ክወፍር እዩ ማለት እዩ። እንታይ እዩ ክወፍር? ብዛዕባ ኣግሮኖሚ ዝፈልጥ ኣብኡ ክወፍር እዩ። ብዛዕባ ኣኒማል ሃዝባንድሪ፣ ብዛዕባ ሜካኒካል ኢንጂነሪንግ፣ ብዛዕባ ሲቪል ኢንጂነሪንግ ወዘተ ወዘተ። ኣብዚ ሓደ ናይ ልምዓት ቦታ እዩ ማለት እዩ። እንድሕር ኣነ ስርናይ 5,000፣ 6,000 ሄክታር ኣልምዓሉ ኮይነ፣ ኣብኡ ዝፈሪ ስርናይ እንድሕር 30፣ 40 ኩንታል ፐር ሄክታር ዝበኒ ኮይኑ፣ ክንደይ እቶት ክበኒ እዩ? እዚ ኩሉ ስርናይ ዝፈርየለይ ፊኖ ቀይሮ እንድሕር ኮይነ እንታይ የድልየኒ? ፋብሪካ የድልየኒ። ነዚ ፋብሪካ ምትካል እንታይ የድልየኒ? ክኢላታት የድልየኒ። ሜካኒካል ኢንጂነር ወሎ ሲቪል ኢንጂነር የድልየኒ። ኣብኡ ከዓ ነቲ ስራሕ ዝመርሖ ከድልየኒ ማለት እዩ። ፊኖ ምስ ተመስርሐ ፊኖ ዝዕሽግ ዶ፣ ገለ ዶ፣ ገለ ዶ፣ ወዘተ ወዘተ ከድልየካ እዩ ማለት እዩ። ጡጥ እንድሕር ዘሪእኸ፣ ጡጥ ዘብል ኣሎ፣ ዝፍትግ ኣሎ፣ ዝልህፅ ኣሎ። ነዚ ዘድልየካ ከዓ ትካላትን ካልእን ካልእን ከድልየካ እዩ ማለት እዩ። እንድሕር ናይ ዘይቲ ታሽሞታት ገይሩ ከዓ ናይ ዘይቲ ፋብሪካታት ከድልየካ። ብካልእ ኣዘራርባ እንታይ ኢና ንገብር ዘለና ማለት እዩ? ናብ ኣግሮ ኢንዱስትሪ ከም ቀይሮ ማለት እዩ። ስለዚ ኣግሮ ኢንዱስትሪ ትገብሮ እንድሕር ኮንካ ዝተመቻቸአ ኣግሮ ኢንዱስትሪ ክትገብሮ ኣለካ። ትካላት ክትሰርሕ ኢኻ፣ መንበሪ ትካላት ክትሰርሕ ኢኻ፣ መመሓደሪ ክትሰርሕ ኢኻ፣ ንህዝቢ ዝጥርንፍ ዓበይቲ ከተማታት እውን ክትሰርሕ ኢኻ ማለት እዩ። ስለዚ ናብኡ እዩ ትጥምሑ ማለት እዩ። ስለዚ ብዘለና ዓቕሚ ተተይናልና ንኸይድ ኣለና። ማይ ከይባኽን ድማ ካብ ዝተኻእለ መጠን ኣብቲ ከባቢ ዘሎ ህዝቢ ወይ ካብ ከበሳ ወሪዱ ከም ዝሓርስ ናብኡ ንገብር ኣለና ማለት እዩ። ጠልየ ዝብል ምእንታን ከይህሉ ዝኾነ ሓሪሱ ክምለስ ከም ዝኽእል እውን እቲ ዕድላት ተመቻቺእዎ ዝስራሕ ኣሎ። 26,000 ሄክታር ከልምዕ እየ ድብል እንድሕር ሃልዩ ኮይኑ ግን ቀሊል ኣይኮነን። ንዓና ኮይኑስ ንኻልእ እውን ክኸይድ ማለት እዩ። ስለዚ ንሕና ንዓና ጥራይ ዘይኮነስ ካልኦት እውን ኣውፈርቲ ምሳና ንዕድመሉ ቦታ ስለ ዝኾነ ዝመቻቸእ ንዓቶም ብዝጥዕም መንገዲ ከም ዝበልኩ ዓንተወይ ናይ ኮሙኒኬሽን በሎ፣ ፅርግያ በሎ፣ ናይ ነፈርቲ ኤርፖርት በሎ፣ ወዘተ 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 ዝደልዩሉን ዝፅበዩሉን ስለ ዝኾነ ነዚኦም ሰሪሕና ኣብ ንውድኣሉ ንካልእ ዝዕድመና ምዃኑ ኣይጠራጠረካን። ስለዚ ከርከበት ብከምዚ መንገዲ እዚ ክንሪኦ ንኽእል ኢና ማለት እዩ። ብድሕሪኡ ናይ ገርሰት ክንኣቱ ንኽእል ኢና ማለት እዩ። ገርሰት 35 ሚልዮን ኣለዎ። 35 ሚልዮን ድማ ልክዕ ከምኡ እዩ። ኣስታት 5,000 ሄክታር ኣብቲ ከባቢ ኣሎ። ኩሉ ነገራት ክንፍትኖ ኢና ፀኒሕና። መሸላ ተፈቲኑ፣ ስርናይ ተፈቲኑ፣ ጡጥ ተፈቲኑ፣ ወዘተ ኩሉ ተፈታቲኑ እንድዩ። እንታይ የርባሓና እንድሕር ኢልካ፣ ኩሉ ሻዕ ዘርባሓካ መንገዲ ኢኻ ትገብር። ስለዚ ካሽ ክሮፕ የዋፅኣና ኣብቲ ከባቢ እቲ። ካሽ ክሮፕ ዘዋፅኣና እንድሕር ኮይኑ ድማ፣ ካሽ ክሮፕ ዘብለና እንድሕር ኮይኑ ድማ ከዓ ኩሎም ሕጂ ኣራንሺ በሎ፣ ግሬን በሎ፣ ማንጎ በሎ፣ ፓልም በሎ፣ ወዘተ ባናና በሎ፣ እዚኣቶም ከዓ ዘሪእና ንዘብለሉ ኣለና። ባናና እኳ ተደይብሉ፣ እቶም ሲትረስ ግን ኩሎም ኣለዉ ማለት እዩ። ስለዚ ካሽ ክሮፕ ኣብዚ የዋፅኣና ስለ ዘሎ ንስራሐሉ ኣለና ማለት እዩ። ካብኡ ንኸይድ እዚ ፋንኮራዊ ማለት እዩ። ፋንኮራዊ ድማ 20 ሚልዮን ኪዩቢክ ሜተር ይሕዘልና ማለት እዩ። እዚ ከባቢ ድማ ከዓ ኣስታት 1,600 ሄክታር ኣሎ ኣብቲ ከባቢ። እዚ ቦታ እዚ ከዓ ንምንታይ ምቹእ ኮይኑ ዘሎ? ንሽጉርቲ፣ ንጉዕበርበረ፣ ንኮሚደረ ኣብቲ ከባቢ ከዓ ፅቡቅ ኮይኑ ስለ ዘሎ ካብኣቶም ከዓ ነፍርየሉ ኣለና ማለት እዩ። ዛጊት ከዓ ኣብዚ ከባቢ እዚ እዋን ህዝቢ ኣብቲ ስራሕ ተዋፊሩ ዝሰርሓሉ ስለ ዘሎ፣ ህዝቢ መፂኡ እውን ክሓርስን ከብልን ከዓ ንዕድሞ ስለ ዘለና ኣብቲ ከባቢ ክስራሕ እዩ ማለት እዩ። ብድሕሪኡ ዝመፅእ ፋንኮ ፅምኡ እዩ፣ 14 ሚልዮን ኣሎ ማለት እዩ። እዚ ከባቢ እዚ ድማ ከዓ ንሽጉርቲ፣ ጉዕበርበረ፣ ጡጥ፣ ኮሚደረ ኣዝዮም ፅቡቅ ምህርቲ ኣለዎም። ብፍላይ ድማ ከዓ ፋንኮ ፅምኡ ኣብዚ ሕጂ ንፈርየሉ ዘለና ናይ ሳልሳ ፋብሪካ እቲ ዓቢ ውፅኢት ናይ ባናቶም ዝህበና ዘሎ ኣብዚ ፈርዩ ዘሎ ናይ ኮሚደረ ምህርቲ ኣብኡ ንረኽቦ ኣለና ማለት እዩ። ካልእ ባደሚት እዩ ማለት እዩ። ባደሚት ኣብ ከባቢ ኦምሓጀር እያ ትርከብ። እዚኣ ዛጊት 17 ሚልዮን ትርብዒት ሜትር ኪዩብ እያ ትሕዘልና። 17 ሚልዮን ሜትር ኪዩብ ትሕዘልና ካብ ሃለወት፣ ንሕና ግን ጥሙሕና 32 ሚልዮን ሜትር ኪዩብ ክትሕዘልና እዩ። ማዕሉባ ዝበሃል ኣሎ እና ሩባ፣ ንዕኡ ዳይቨርት ተገይርና እዚኣ ከምኡ ክትሕዘልና እዩ ማለት እዩ። ኣብቲ ከባቢኡ ዘሎ ሕርሻ ናይ 3,000 ሄክታር ኣሎ። ብዘይብኡ ግን ሓደ 20,000 ዝኾን ሄክታር ድማ ከዓ ልሙዕ ቦታ ኣሎ ማለት እዩ። ናይ ባዕልካ እንታይ ማለት እዩ፣ ክለምዕ ዝኽእል ቦታ። ስለዚ ነዚ እውን ሓሲብካ ትሰርሓሉ ማለት እዩ። እሱ ጥራይ ዘይኮነ ግን ኣብዚ ከባቢ እዚ እቲ ዝሃብተመ ሬንፎል ኣሎ፣ 800 ሚሊሜተር ኣብቲ ከባቢ፣ 600 ሚሊሜተር ኣብቲ ከባቢ ዝሃርም ስለ ዝኾነ ኣብዚ ዝኣቱ ስምስም፣ ኣብዚ ዝኣቱ መሸላ፣ ኣብዚ ዝኣቱ ኩሉ ነገር ሃብታም ስለ ዝኾነ እዚ ሓደ ዓቢ ነገር ክሕግዘና። ብዘይብኡ ግን ባደሚት ኣብዚ እዋን እዚ እውን ነተን ኩለን ጥሪትና ተከዘ ከይደን ዝሰትያ ዝነበራ ኣብዚ ብኣማኢት ኣሽሓት እየን ዝሰትያ ዘለዋ ማለት እዩ። ናይ ዓሊ ግድር ናይ 7.5 ሚልዮን እያ፣ ደገፍ እያ እዛ ተኣሽሙ። ነቲ ከባቢ ማይ ኣብ ዝውዳኣሉ እዋን ጡጥ በሎ ዝረኣዮ፣ መሸላ ዝረኣዮ፣ ማይ ትካናለ ሰትዩ ምስ ኣበለ ዘየርከበ በዚ ጌርካ ተሰቲ ተልምዕ ማለት እዩ። ካልእ ዲጋ ምስላም እዩ። ዲጋ ምስላም ኣብ ማእኸላይ ቦታ ዘለና እዩ። 38 ሚልዮን ኪዩቢክ ሜትር እያ ተስቲ። እዚኣ ከዓ ኣብቲ ከባቢኣ 500 ሄክታር ኣሎ ክለምዕ ይኽእል ማለት እዩ። ብዘይካ ዲጋ ምስላም ግን በይና ነፂልና ኣይንሪኣን ኢና። ዲጋ ምስላምን ምስ ዲጋ ሎጎን ኢና ንሪኦ። ዲጋ ሎጎን ዲጋ ምስላምን ኣስታት 10,000 ዝኾኑ ሄክታራት ተሽሙ ኣሎ። ሓደ ከመይ ደኣ መሰለ ህዝቢ ከ ኣለዎ። ከመይ ደኣ መሰለ ህዝቢ ክብል ከለኹ ካብ ህዝቢ ኤርትራ ፈልዩ ዝሪኦ ነገር ዘይኮነ፣ ግን ፃዕረኛ ህዝቢ፣ ክሰርሕ ዝኽእል ህዝቢ ኣሎ ማለት እዩ። ከምኡ ስለ ዝኾነ ድማ እዚ ሓደ ምህርቲ ኣብ ዓመት ከክንዲ ዝሓፍስ፣ ክልተ ምህርቲ ኣብ ዓመት፣ ሰለስተ ምህርቲ ኣብ ዓመት ንክሓፍስ ለውጢ ኣብ ማሕበራዊ ህይወቱ እንታይ ንገብር? እዘን ክልቲአን ዲጋታት፣ ዲጋ ሎጎን ዲጋ ምስላምን በዚ መንገዲ ኢና ንሪአን ማለት እዩ። ስለዚ ከም ውፅኢት ናይዚአን ዲጋ ምስላምን ዲጋ ሎጎን ንሕርሻዊ ልምዓታዊ መንገዲ ጥራይ ዘይኮነ፣ ንዝስተ ፅሩይ ማይ ንንኡስ ዞባ ድባርዋ ኣብ ኩለን ዓድታት ከም ዝባፃሕ ዲዛይን ተወዲኡ ተቢሉ ኣሎ። እሱ ጥራይ ዘይኮነ፣ ኤሌክትሪሲቲ እውን ኣብ ኩሉ ከም ዝባፃሕ ንምግባር ተቢሉ ኣሎ፣ ተዘርጊሕሉ ወይ ከዓ ዲዛይን ወፂሉ ኣብ ዕድጊ ዝኸይድ ኣሎ። ስለዚ ከም ውፅኢት ናይ ክልቲአን ዘን ዲጋታት ዘህብትመና ነገራት ዝፍጠር ስለ ዘሎ ብከምኡ መንገዲ ክንሪአን ንኽእል ኢና ማለት እዩ። ከመይ እያ ተሰሪሓ እንተኮይኑ፣ እቲ ዲጋ ምስላም ብማሰነሪ ዳም ብእምኒ እያ ተሰሪሓ። ምክንያቱ ዲጋታት ክሰርሕ ዝተፈላለዩ ዓይነታት ኣለና። ናይ ሓመድ ዲጋ ኣለና፣ ሮክፊል ዳም ኢልና ንፅውዖ ኣለና፣ እምንን ኮንክሪትን እናሓወስካ ትገብሮ ብእምኒ ዝሰርሕ ኣሎ። ካልእ ከዓ ግራቪቲ ዳም ከምዚ ሕጂ ናይ ጋሕቴላይ ንሰርሖ ዘለና ብኮንክሪት፣ እዚኣ ሕጂ ብእምኒ ዝተሰርሐት ዲጋ እያ ማለት እዩ። ስዒባ ትመፅእ ከዓ እታ ሎጎ ዳም እያ ማለት እዩ። ሎጎ ዳም ድማ ኣስታት 31 ሚልዮን ኪዩቢክ ሜትር እያ ክትሕዘልና። እዚኣ ድማ ከዓ መላፍንቲ ናይ መንሽም እያ ማለት እዩ፣ ናይ ምስላም። ስለዚ እዚ 10,000 በዚአን ከም ዝለምዕ ምግባር እዩ ማለት እዩ። ድሮ ናይ ሎጎ ዳም ርኢና ኢና እቲ ውፅኢቱ። ሸውዓተ ዓድታት ኣብ ከባቢ ዲጋ ሎጎ ዘለዋስ ነፍሰን ክኢለን ኣስመራ ከማን ኣይንኸይድን ዝብላሉ ደረጃ በፂሐን ማለት እዩ። ሕርሻአን ኣልሚዐን ፍሩታታት ዝዘርኣሉ ደረጃ በፂሐን፣ ቡነን ክዘርኣ ጀሚረን። ስለዚ እቲ ሕብረተሰበን ንዐአን ኮይነንሲ ዕዳጋ ኣቕሪበን ማሕበራዊ ህይወተን ዝቕይራሉ መንገዲ ይመፅእ ኣሎ ማለት እዩ። ክልተ ዲጋታት ሃሊካ ከዓ ካልእ ክትገብር ኣይትኽእልን ዲኻ። እንተኾነ ድማ ኣብ ከባቢ ሓልሓለ እንገብሮ ዘለና ናይ ዴሪ ፋርም ማለት እዩ፣ ናይ ከብቲ ልምዓታዊ መደብ ማለት እዩ። ኣብዚ ብ2000 ዝጀመራ ናብ 3000፣ 4000 በፂሐን ኣለዋ። ስለዚ ብ7፣ 8፣ 9፣ 10 ሊትሮ ናይ ፀባ ዝሕለባ ዝነበራ ሎሚ ናብ 28 ሊትሮ ዝሕለባ እንድሕር ተምፅእ ኣሊኻ ኮንካ ናይ ፀባ ቀረብን ውፅኢቱን ንምቕያር ዝግበር ዘሎ ለውጢ እዩ። ብባህልና ንቕየረሉ ደረጃታት ንምግባር ኣብ ሓልሓለ ሓድሽ ትካል ተሰሪሑ ናይ ስራሕ ዕድል ክፈጥር እዩ። ንሓ ኩሉ ነገራት ከዓ ክንቅርብ ንኽእል ኢና ማለት እዩ። እዚ ካብቲ ተሰሪሑ ዘሎ ንሪኦ ዘለና ማለት እዩ። ኣብ መወዳእታ ዲጋ ጋሕተላይ ኣላትና፣ 50 ሚልዮን ኪዩቢክ ሜትር ትሕዝ ማለት እዩ። እዚኣ ድማ ከዓ ቅድም ቀዳድም ንከተማ ባፅዕ ማይ ንምዕዳል እዩ። ብውሕዱ 10፣ 12 ሚልዮን ኪዩቢክ ሜትር ዝወስደልና እንተኮይኑ ናብኡ ክንዕድሎ ኢና ማለት እዩ። ዝተርፈና ማይ ድማ ኣብቲ ከባቢኡ ልምዓታዊ መንገድታት ምግባር ማለት እዩ። ልክዕ ከምዚ ናይ እምባዕረዛ ናይ ሲትረስ ሕርሻ ምልማዕ እዩ። ካልኦት ኢንቨስተርስ ኣለዉ፣ ብዙሕ ነገራት ክንገብር ዝብሉ። ኣብ ከባቢና ናይ 5፣ 6,000 ሄክታር ኣሎ ክለምዕ ዝኽእል ወዘተ ወዘተ። ስለዚ ጋሕተላይ እውን ብከምዚ መንገዲ ትረአ ዲጋ እያ ማለት እዩ። ኣብ መወዳእታ ናብ ክንሰርሖ ኢልና ንሓስብ፣ እዚ ከም መደብ ሒዝና ዘለና ኣብ ምቅራብን ድሮ ኣብ መፅናዕትታትን ንኸይድ ዘለና ዲጋ ጊብዶ እያ። ዲጋ ጊብዶ ድማ ከዓ ክሳዕ 40 ሚልዮን ከም ትሕዘልና ኢልና ኢና ንሓስብ ዘለና። 40 ሚልዮን ኪዩቢክ ሜትር እንድሕር ሒዙልና ድማ ሓደ ንዓሰብ ወተር ሳፕላይ ናይ ማይ ቀረብ፣ ከምኡ ድማ ሕርሻ ልምዓታዊ መደባት ኣብቲ ከባቢ ብምግባር እዚ እቲ ብሰፊሕ ተታሒዙ ዝስራሓሉ ዘሎ እዩ። እሱ ጥራይ ዘይኮነ ግን ከምቲ ዓንተወይ ዝገለፅክዎ እዩ፣ ብዙሓት ካልኦት መደባት ተታሒዞም ንስራሕ ኣብ መፅናዕቲ ዘለዉ፣ ባጀትን ካልእን ኣብ ዝተሰላዓሉ፣ ዓቕሚ ሰብናን እንታይ ሽሞታትናን ኣብ ዘዋደድናሉ ድማ እዚ ናይ ምብራቕ ዘለና ዲጋታት ክንሰርሕ መደብ ወፂኡ ተታሒዙሉ ዘሎ እዩ። ሓደ ካብኣቶም እዚ ዲጋ ዒን ኣሎ፣ ማይ ኡለ ኣሎ፣ ላባ ኣሎ፣ ሞጋዕ ኣሎ። ደሓር እውን ተፀኒዑ ከዓ ናብ ፈልከት፣ ተፀኒዑ ከዓ ናብ ዓገት፣ እዚኣቶም ኩሎም እዚኣቶም ከዓ ከም መደብ ተታሒዞም ክንሰርሕ መደብ ተታሒዙልና ዘሎ ማለት እዩ። እዚ መስል። ምናልባት ዘይተንከፍናዮ ነገር ከይህሉ። ዘይተንከፍናዮ ነገር እንተልዩ ከም ስሉጥነት ናይ መጓዓዝያ ዝበልክዎ እዩ። ስሉጥነት ናይ መጓዓዝያ ብዘይካ ኣብ መንገዲ ናይ ፅርግያ፣ መንገዲ ኣየር እውን ንሓስብ ኢና። ኣብ ከባቢ ገሰት ሓደ ኤርፖርት ምስራሕ ከም መደብ ተታሒዙ ኣሎ። ኣብ ከባቢ ከርከበት ከምኡ ተታሒዙ ኣሎ። ኣብ ከባቢ ዛራ ተታሒዙ ኣሎ። ኣብ ከባቢ ጉልቡብ እዚ ኩሉ ዝፀናሕኩ ሰፊሕ ናይ ሕርሻ መደብ ምስ ተሳብ ኣብ ከባቢ ናይ ማርሳ ፋጥና እውን ክስራሕ ተሓሲቡ ኣሎ። ኣብ ከባቢ ዳህላክ ከዓ ምስ ሪዞርት እዚኦም ከዓ እቶም ንኤርፖርት መደባት ተታሒዞም ዘለዉ ማለት እዩ። ዘይገለፅናዮ ዓብዪ ሃብታም ጸጋታት ባሕሪ ኣለዎ። እቲ ዝዓበየ ከዓ እሱ እቲ ክልተ ፖርትታትና ማለት እዩ። ስለዚ ናይ ፖርት ናይ ዓሰብን ናይ ባፅዕን ማለት እዩ። ናይ ባፅዕ እቲ ሓድሽ መደብ ሓድሽ ፖርት ክንሰርሓሉ ንሓስብ ኣብ ፖርት ኦፍ ኮርዳክያት ንብሎ ቦታ እዩ። ስለምንታይ እንድሕር ኮይኑ ምስ ዘለና ውድድር ኩሉ ሻዕ ክትነብር ክትወዳደር፣ ክትወዳደር ተኾንካ ዝበለፀ ምግባር ማለት እዩ። ስለዚ ባፅዕ ስትራቴጂያዊ ኣገዳስነት ዘለዎ ቦታ እዩ። ዓሰብ ስትራቴጂያዊ ኣገዳስነት ዘለዎ ቦታ እዩ። ነዚኦም ኣብዚ ከባቢና ኩሉ ክንስሕቦ እንድሕር ኮይና እቲ ዝበለፀ ኣገልግሎት ክንህብ ክንክእል ኣለና። ስለዚ ባፅዕ እታ ዝፀንሐት 11 13 ዕምቆት ዘለዎ ባሕሪ ፀኒሕና። 13 ዕምቆት ዘለዎ እንድሕር ኮይኑ እንታይ ትፅዕን እንታይ ትራገፍ እዩ። 35,000 ቶን ጥራይ ኢኻ ትራገፍ ማለት እዩ። ካብኡ ዝዓሙቕ 16 17 20 እንድሕር ጌርካ ግን ኣስታት 50,000 75,000 ቶን ኢኻ ተብል። ስለዚ ሓደ እዚ ብልጫ ስለ ዝኾነ ኣብ ኮርዳክልያት ከምኡ ኢና ንሓስብ ዘለና። እቲ ንሰርሖ ንደሊ ዘለና ድማ ኣብዚ እዋንና ክኸውን ክወዳደር ዝግብኦ ፖርት ምግባር እዩ እቲ ጥሙሕናን እቲ ድልየትና። ብሓቂ መፅናዕትታት ክኸዱ ግብኦም። ዝገበርናዮም መፅናዕትታት ኣለዉ። ትማሊ ምቕጥማሊ ስለ ዝገበርናዮም ሎሚ ከዓ ሓድሽ ነገር ይመፀካ፣ ሓድሽ ነገር ይስሕበካ። ስለዚ ምውድዳር ዝብለካ ዘለኹ እዩ። ስለዚ እቲ ኣገዳስነት ናይዚ ቀይሕ ባሕሪ፣ ስትራቴጂያዊ ረብሓታት ናይ ቀይሕ ባሕሪ፣ ድሌታት ናይ ቀይሕ ባሕሪ፣ ጥሙሓት ናይ ሓይልታት ኣብ ቀይሕ ባሕሪ ምርኩስ ብምግባር፣ ስለዚ እዚ ክልቲኡ ፖርት እዚ ኣገዳስነት ስለ ዘለዎ ኣብ ክልቲአን ንሰርሕ ኣለና ማለት እዩ። ጸጋታት ባሕሪ ብፍላይ ምዝማዝ ዓሳ እዚ ከዓ ዓቢ ነገር እዩ። 1,500 ገማገም ናይ ባሕሪ ሃልዩካ ጨው ክተፍሪ እሞ ብጨው ካብ ዝሓሰረ ክሸየጥ ንዓለምና ጨው ሓደ ካብቶም መሰረታውያን ኣገደስቲ ንጥረ ነገራት እዮም። ብዘይብኡ ከዓ 90 ዓይነት ቫራይቲ ናይ ዓሳ እንድሕር ሃልዮም ከዓ ኩሎም ኮመርሻል በሎም ኩሉ ካልእ። ስለዚ ምግቢ ትጠምየሉ ደይኮንካስ ምግቢ ንዓኻ ኮንካስ ንኻልእ ክኾነሉ ኣሎ። ስለዚ እስካዕ 75,000 ቶን ኣብ ዓመት ገፊፍካ ክትሸይጥ ትኽእለሉ ቦታታት እዩ ዘለና። ብፍላይ ከዓ ደቡባዊ ቀይሕ ባሕርና ሓደ ካብቶም ዝሃብተሙ ባሕርታት ናይዚ ከባቢና እዩ። ስለዚ ኣብ ዝተፈላለየ ቦታ ናይ ዓሳ ክትምስርሕን ክትሕዝን ትኽእለሉ ቦታታት እዮም ዘለውና። ንሳቶም ክንገልፆም ፅቡቅ እዩ። ስለዚ ኣብ ከባቢ በርዓሶለ፣ ኣብ ከባቢ ዓሰብ፣ ኣብ ከባቢ ዕዲ፣ ኣብ ከባቢ ጢዖ፣ ኣብ ከባቢ ባፅዕ፣ ዳህላክ፣ ገልዓሎ እዚኦም ኩሎም እዚኣቶም ዓሳ ገፊፍካ ኣዝሒልካ መዝሓሊ ዘለዎ፣ ጀቲ ዘለዎ፣ ግቡእ ትካል ናይ ታሽሙ ዘለዎ ስለ ዘለውና እዞም ኩሎም እዚኣቶም ኣማዕቢልና ክሰርሓሎም ዝስራሓሉ ዘሎ ነገራት እዩ ማለት እዩ። ሓደ ካብቲ ዘይተንከፍናዮን ኤርትራውን እኹልን ዕቑርን ጸጋ ሓቒፋትሉ ከም ዘላ እትግመቶ ማዕድን እዩ። ክሳብ ሕጂ ብሰፊሑ እኳ እንተዘይኮነ ኣብ ወርቂ፣ ብሩርን ነሓስን ዝረአን ተጨባጥን ዕደና ብዘመናዊ ገባብ ይካየድ ኣሎ። ጉዳይ ዕደና ፖታሽ እውን ተቐራሪቡ ከም ዘሎ እዩ ዝግለጽ። ንምዃኑ ሃገርና ኣብ ጉዳይ ዕደና ከመይ እያ ትመስል? ንመጻኢ ኸ ኣብዚ ዓውዲ እዚ እንታይ ክስራሕ እዩ? ንጂኦሜትራ ጌታቸው ተወኪስናዮ ነይርና። ቅድም ቀዳድም ባህርያዊ ማዕድን ኣለዋ እዚኣ ዓዲ እዚኣ። እንታይ ኣለዋ እንድሕር ኢልካኒ፣ ፌልስፓር ዝበሃል ማዕድን ኣለዋ፣ ግራናይት። እዚኦም እንታይ እዮም ንብሎም? ኢንዳስትሪያል ሚነራልስ ኢና ንብሎም። ሰብ ኣየቕልበሎም እዩ እምበር እዚኦም ሓደ ካብቶም ቫልዩ ኣድድ ፕሮዳክት ጌርካ ክትረብሓሎም ትኽእል ኢኻ። መስሪሕካስ ክብርታት ወሲኽካ ክትሰርሓሎም ትኽእል ነገራት እዮም ማለት እዩ። ካኦሊን ኣሎ፣ ላይምስቶን ኣሎ፣ ማርብል ኣሎ፣ ፖታሽ ኣሎ፣ ሲሊካ ኣሎ ማለት እዩ። ሲሊካ እንታይ እዩ እንድሕር ኢልካኒ፣ ቬትሮ ኩሉ ትሰርሓሉ እዩ ማለት እዩ። ፖታሽ ኣብ ዓለምና ተጠላብ ዝኾነ ንሕርሻ ዘገልግል ማዕድን ማለት እዩ። ማርብል እዚ እምነ በረድ እዩ። ላይምስቶን ኖራ እዩ። ኖራ ከዓ ኩሉ ተጠላቢ እዩ ኣብዚ እዋን እዚ። ካኦሊን ኩሎም እዞም ቢኬርታት በሎም ጣሳታት ክሰርሓሎም ትኽእል እዩ። ግራናይት ኩሎም እዞም ናይ ኮንስትራክሽን ማቴሪያል ተባሃጊ ማቴሪያል እዩ። ፌልስፓር ከዓ እዞም ኩሎም ቢያትን ካልእን ካልእን ክሰርሕ። ክትሰርሓሎም ትኽእል ነገራት እዚኦም መስሪሕና ፍልጠት ደሊብና ክንሰርሓሎም ንኽእል። ስለዚ ኣብ ኤርትራ ኣብ ኩሉ ተዘርጊሑ ዝርከብ ቦታ እዩ ማለት እዩ። ካልእ ኣብ ኤርትራ እንታይ ደየለ ኢኻ ትብል፣ ኮፐር ኣሎ፣ ኮፐር ምስ ናሕሲ ምስ ወርቂ ኣሎ፣ ወርቂ በሎ፣ ወርቂ ምስ ፓይራይት ዝበሃል ኣሎ፣ ወርቂ ምስ ብሩር ኣሎ፣ ምስ ሲልቨር፣ ወርቂ ምስ ዚንክ ኣሎ ወዘተ። እዚኦም ኩሎም እዚኦም ከዓ ብዙሓት ኣብ ምልእቲ ኤርትራ ተዘርጊሖም ይርከቡ። በብእዋኑ ናይቲ ሕብረተሰብ ጸጋታት ስለ ዝኾኑ ከከም ኣገዳስነቶም መምስ ንረብሓሎም ከዓ ክወፅኦም ማለት እዩ። ስለዚ ጃጊት ኣብ ቀጢና ዝካየድ ዘሎ ስራሕ ኣሎ፣ ኣብ ቢሻ ኣሎ፣ ኣብ ዛራ ኣሎ። እዚኦም እቶም ናይ ማዕድን ትካላትና እዮም። ኣብ ፖታሽ ድማ ከዓ ኣብ 2021 22 ዝጅምር ሰፊሕ ኣብ ዓለምና ተወዳዳሪ ዘይብሉ ናይ ፖታሽ ምንጪ ኣሎ። ስለዚ እዚኦም ከዓ ሓደ ካብቶም ባህርያዊ ሃብትና እዩ። ስለዚ ዓንዲ ርእሱ ጸጋ ሰብ፣ ካልእ ጸጋታት ናይዚ ሃገር እዚ ኩሎም ክንገልጾም ዝጸናሕና እንድሓር ማዕድን፣ ስለዚ ስትራቴጂያዊ ኣገዳስነትን ሓዊስካ ሓንቲ ሃብታም ሃገር ከም ዘለሃና እዩ ዘርኢ ደምካ ማለት እዩ። እዛ ናይ ድባርዋ፣ ናይ ጉቦ፣ ናይ እምባደርሆ፣ ናይ ዓዲ ንፋስ እሰን እውን ኣለዋ። መዓስ ክበጋገሳ እዚ ከም ዝትሪኦ ዘለኻ እዩ። እቲ ናይ ኮሮና ትብል በቲ ሓደ ወገን፣ እቲ ሓደ ካልእ ትብል፣ ተደይ ኮይኑ እውን ሓንቲ ካብተን ተበጋጊሰት ናይ ማዕድን ትካልና እዚኣ እውን እያ። ኣብ መወዳእታ ኣካያዲ ስራሕ ማእከል ካርታን ሓበሬታን ጂኦሜትራ ጌታቸው መርሃጼን ንህዝቢ ብፍላይ ድማ ንመንእሰያት ምስ ዝካየድ ዘሎ ሃገራዊ ህንጸትን ልምዓትን ዝተሓሓዝ መልእኽቲ ኣመሓላሊፉ ኣሎ። ኣነ ቅድም ቀዳድም መንእሰይ ተረካቢ እዩ። ተረካቢ ናይ ዝኩሉ ጸጋታት እዩ። ዋና ጽባሕ ንሱ እዩ። ዋና ካብ ኮነ ድማ ከዓ ዋንነቱ ከረጋግጽ ክኽእል ኣለዎ ማለት እዩ። ካልኣይ መንእሰይ ድማ ከዓ ብዕቱብ ክመሃርን ፍልጠትን ክቐስም ክኽእል ኣለዎ። ሳልሳይ ተማሂሩ ድማ ንህዝቡን መንግስቱን ንነፍሱን ክሰርሕ ክኽእል ኣለዎ። እዚአን እየን እተን ሰለስተ። ምኽንያቱ ስራሕ ደሊኻ ኣብ ካልእ ዓዲ ትኸይድ እንድሕር ኣለኻ፣ ስራሕ እናሃለኻ ጎሲኻ እየ ትኸይድ። ስለዚ ዓድኻን ሃብትኻን እዩ ክብረትካ እሞ፣ ስለዚ ኣይትተዋሓዶ፣ ኣይትነዓዓቆ እየ ድብል ኣነ። ተቐኒልና ጂኦሜትራ ጌታቸው ክብረት ሃበለይ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጥንቅቕ ተዘይኹን ተኸኣላይ። ብስራት ጀሚሩ ወፍሪ ዓዲ፣ ነጥምቲ ዘስብሕ ዘራ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጥንቅቕ ተዘይኹን ተኸኣላይ። ክቡራትን ክቡራንን ሰማዕትና፣ ምስ ኣካያዲ ስራሕ ማእከል ካርታን ሓበሬታን ኤርትራ ሌተና ኮሎኔል ጂኦሜትራ ጌታቸው መርሃጼን ዘካየድናዮ ኣብ ዝርግሐ ማሕበራዊ ፍትሒ ዘንግስ ልምዓታዊ ንጥፈታት ሃገር ዘተኮረ ቃለ መሕትት ኣብ ሰለስተ ክፋላት ዘቕረብናልኩም ኣብዚ ፈጺምና ኣለና። ምሳኻትኩም ዝጸናሕኩ ኤፍረም ግደ። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ሰሰናዩ ንኹላትና። ብስራት ጀሚሩ።